እቲ ታሪክ ይጅምር። ሄንሪን ኣይዳን ዝተባህሉ ሰብኣይን ሰበይትን ዳይናሶራት ንርኢ። ብሕርሻ ኸዓ ይናበሩ ነበሩ። ሓደ መዓልቲ ኣይዳ ንሰብኣይ ሄንሪ ነቲ ማይ ሕርሻ እናስተየ ከሎ ጸዋዓቶ። ናብ ገዛ ምስ ኣተዉ ኸዓ ሰለስተ እንቋቑሖታት ዘጫጭሑሉ መዓልቲ በጺሑ ነበረ። ንሶም ከዓ ብታህዋኽ እቶም እንቋቑሖ ክሳብ ዝጫጭሑ ይጽበዩ ነበሩ። ካብቶም እንቋቑሖታት እቲ ሓደ ዓብ ነበረ። ካብኦም ሓደ ኸዓ ክጫጭሕ ጀመረ። እናተሓጐሱ ኸዓ ካልኣይ ይጽበዩ። እቲ ካልኣይ እውን ወፀ እሞ በዝተሓጐሱ። ሽሙ ኸዓ ባክ ኢሎም ይሰሚዎ። እታ ናይ መጀመርያ ድማ ሊቢ ኢሎም ይሰሚዋ። ሕጂ ኸዓ ነቲ ሳልሳይ ይጽበዩ። እቲ ሳልሳይ እንቋቑሖ ዓብ ስለ ዝነበረ እቲ ኣብ ውሽጡ ዘሎ እውን ዓብ እዩ ኢሎም ይግምቱ። ኮይኑ ግን ዘይተጸበይዎ ካብ ኩሎም ዝደቐቐ ዳይናሶር ይወፅእ። ኣቦኡ ኸዓ ካርሎ ኢሉ ይሰምዮ። ንደቆም ድሕሪ ምውፅኦም ነቲ ዓብ ሕርሽኦም የርእይዎም። በዚ ኸዓ እዚ ቦታ ብሓንሳብ ክከናኸንዎ ከም ዘለዎም ነቶም ቆልዑ ተነገሮም። ድሕሪ ዓመታት ሰለስቲኦም ይዓብዩ። ነናይ ባዕሎም ዝተዋህቦም ስራሕ ኣለዎም። ነቲ ሕርሻ ማይ ናይ ምስታይ፣ ዕንጨይቲ ናይ ምእካብን ካልእን ብምትሕብባር በብዓቕሞም ይሰርሑ። እቲ ንእሽተይ ካርሎ ግን ካብ ኣዲኡ ይርሕቕ ኣይነበረን፣ ኣመና ፈራሕ ነበረ። ኣዲኡ ኣይዳ ኸዓ ከይዱ ነተን ደርሆ እኽሊ ክህበን ምግቢ ሃበቶ። ንሱ ግን ክኸይድ ድሌት ኣይነበሮን፣ ኮይኑ ግን ኣማራፂ ስለ ዘይነበረ ኸደ። በቲ ግዜ ኣቦኦም ሄነሪ ንደቁ ብቑዓት ክገብሮም ይደሊ ስለ ዝነበረ ካብቲ ሕርሻ ዕፉን ኣኪቦም ናብቲ ቆፎ ምስ ኣእተውዎ በብተራ ኣብቲ ቆፎ ዓሸርኦም ይቐምጡ ነበሩ። ኮይኑ ኸዓ ደቁ በዚ ይሕረርዎን፣ ምኽንያቱ እቲ ዝተነገሮም ስራሕ ምስ ወድኡ ማሕተሞም ከም ዘቐምጡ ይነግሮም ስለ ዝነበረ። ካብታ መዓልቲ እቲኣ ጀሚሮም ኣቦኦም ንምሕጓስን ብቑዓት ንምዃንን ኣጸቢቖም ክሰርሑ ጀመሩ። ባክ ኣብቲ ሕርሻ ዝነበሩ ኣግራብ ይቖርጽ እሞ ኣኪቡ ወድአ። ኣቦኡን ኣዲኡን ብስርሑ ስለ ዝተሓጐሱ ማሕተሙ ከቐምጥ የፍቅድሉ። ንሱ እውን ብሓጎስ ማሕተሙ ቀመጠ። ካርሎ ነቲ ዕፉን ኣብ ክሳዱ እንጠልጢሉ ብቕንኣት ንሓዊ ይርኢ ነበረ። ሓፍቱን ሉቢ ኸዓ ነቲ ሓዋ ባክ ኣግራብ ዝቖረጸሉ መሬት ብማይ ሓሪሳ ጽቡቕ ስራሕ ሰርሐት። በዚ ኸዓ ኣቦኦምን ኣዲኦምን ይሕጐሱ። ንሉቢ ኸዓ ዓሸርኣ ከተቐምጥ የፍቅዱላ። ካርሎ ሕጂ እውን ይዕዘብ ነበረ። ናይ ኩሎም ቤተሰብ ማሕተም እናሃለወ ናቱ ጥራሕ ብዘይምንባሩ ኣመና ይሓርቕ። ሓዉ ባክ እውን ንሱ ፈራሕ ብምዃኑ ይላገጸሉን ይንዕቆን። ኣቦኡ ኸዓ ናይ ወዱ ሓዘን ስለ ዝረኣየ ንወዱ ጅግና ንኸብል ይውስን። ነቲ ደኺሞም ኣብ ቆፎ ዝእክብዎ እኽሊ ናብቲ ቆፎ እናኣተወ ዝበልዕ ንዝነበረ ናይ በረኻ ቆልዓ ኣሎ። ንዕኡ ብኸመይ መጻወድያ ኣዳልዩ ክሕዞ ከም ዝኽእል ይርእዮ እሞ ነቲ ስራሕ ብብቕዓት እንተሰሪሕዎ ልክዕ ከም ኩሎም ዓሸሩ ከም ዝቐምጥ ይነግሮ። ካርሎ ኸዓ ንነብሱ ከዳሉ ጀመረ። በዚ ግዜ ናብቲ መጻወድያ እቲ ናይ ዱር ቆልዓ ኣተወ። ብድሕሪ እዚ እቲ ቆልዓ ክሃድም ኣብ ዝፈተነሉ ካርሎ ኸዓ ኣቦኡ ዝበሎ ረሲዑ ንድሕሪት ክምለስ ጀመረ። መሊሱ ቀስ እናበለ ብምምጻእ ክሃርሞ ክብል እቲ ናይ ጫካ ቆልዓ ደኺሙ ስቕ በለ። በዚ ግዜ ካርሎ ኣመና ይሓዝነሉ እሞ ነቲ መጻወድያ ይፈትሓሉ። በዚ ኸዓ ነጻ ኢኻ ኢሉ ፈነዎ። ነዚ ዝረኣየ ሄነሪ ኣመና ይሓርቕ እሞ ክሕዞ ከም ዘለዎ ነጊሩ ነቲ ኣሰር ናይቲ ቆልዓ እናተኸተለ ብሓንሳብ ይኸዱ። ኣብቲ ሰዓት ማይ ይሃርም ነበረ። ካርሎ ኸዓ ኣመና ፈሪሑ ነበረ። ብማእኸል ጎቦታት እናኸዱ ሄነሪ ንካርሎ ክቕልጥፍ ይነግሮ። በዚ ግዜ ካርሎ ተዓንቂፉ ወደቐ። ኣቦኡ ኸዓ ሰንቢዱ ይቕሬታ ይሓቶ እሞ ሕጂ እንመለስ ኢልዎ መንገዶም ይጅምሩ። እቲ ማይ እንዳበኣሰ ይኸይድ። በዚ ኸዓ ብርቱዕ ውሕጅ መጸ። ኣቦኡ ኸዓ ንካርሎ ተሰኪሙ ናብቲ ላዕለዋይ ይድርብዮ እሞ የድሕኖ። ሄነሪ ኸዓ ክሓኩር ክብል ሸተት የብሎ እሞ ናብቲ ውሕጅ ወደቐ። ካርሎ ክጽውዕ ይፍትን ነበረ። ኮይኑ ግን ክተርፍ ኣይከኣለን። ኣብቲ ሕርሽኦም ጥቓ ኸዓ ይቕበር። ኣዲኦም ከዓ ምስቲ ሓዘን እርጋኑ ናርኪብዋ እናሕመማ መጸ። ኣብቲ ሕርሻ ውሽጢ እኽሎም እናኣከበት ከላ ወደቐት። ካርሎ ነዚ ምስ ረኣየ ይስንብድ። ኣዲኡ ኸዓ ንካርሎ እዚ ኩሉ እኽሊ ክእክቦ ከም ዘለዎ ነገረቶ። ብዘይ ኣቦኡ ጥንኩር ከም ዘይከውን ከም ትፈልጥን ኮይኑ ግን ጽኑዕ ከም ዝኸውን ከም ትሓልም ትነግሮ። ድሕሪ እዚ ካርሎ ኣዲኡ ዝተሰከመቶ እኽሊ ብምሓዝ ናብቲ ቆፎ ከእትዎ ጀመረ። በዚ ሰዓት እቲ ናይ ኣቦኡ ሞት ሳዕቤን ዝኾነ ቆልዓ ኣብቲ ቆፎ ኣትዩ ክበልዕ ይሪኦ። በዚ ኸዓ ካርሎ ኣመና ይሓርቕ። ንምሓዝ ኣብ ዝፈተነሉ እዋን ከዓ ካብቲ ቆፎ ሃዲሙ ወፀ። ካርሎ ኣቦኡ ዝሰኣኖ ብኡ ምኽንያት ከም ዝኾነ እናተዛረበ ክሕዞ ፈተነ። ኣብ መወዳእትኡ ይሕዞ እሞ ክሃድም ኣብ ዝፈተነሉ ካርሎ መንገዱ ስሒቱ ናብ ሩባ ውሽጢ ኣተወ። ኣዲኡ ክተድሕኖ ዋላ እንተጸውዓ ወላ ሓደ ክበጽሓሉ ዝኸኣለ ኣካል ኣይነበረን። ዳሕራይ ምስ ተበራበረ ኣብ ሓደ ዘይፈልጦ ቦታ ከም ዘሎ ይርዳእ። ኣዲኡ እንዳጸውዐ ኸኣ ይበኪ። ንላዕሊ ምስ ረኣየ ነቲ ናይ ዱር ቆልዓ ይሪኦ። ካልኣይ ግዜ ብኡ ምኽንያት ከምዚ ምዃኑ እናተዛረበ ናብቲ ጎቦ ክሓኩር ጀመረ። ብኽንደይ ጻዕሪ ድሕሪ ምውጽኡ ኸኣ ካርሎ ኣእጋሩ ረሸሽ ይብሎ። ኣመና ጠምዩ እውን ነበረ። ኣብ መንጎ ሓንቲ ንኽትሪኣ ደስ ተብል ፍረ ረኣየ። ንዓኣ ንምውራድ ኣብ ልዕሊ እምኒ ደይቡ ኣብ ዝጽዕረሉ ዝነበረ ይወድቕ እሞ እግሩ ብእምኒ ይቕርቀር። እግሩ ንምውጻእ ኣብ ዝፈተነሉ ግዜ ደኺሙ ስለ ዝነበረ ወላ ሓደ ክገብር ኣይከኣለን። ሙሉእ ምሸት ከኣ ኣብኡ ሓደረ። እቲ ናይ ዱር ቆልዓ ኸኣ ካርሎ ደቂሱ ከሎ ነቲ እግሩ ቀርቂርዎ ዝነበረ ስለ ዝፈሓረሉ ካርሎ እግሩ ብዘይ ጸገም ከውጽኦ ከኣለ። ካርሎ ብዙሕ ሽግር ረኣየ። እቲ ናይ ተጫካ ቆልዓ ዝተፈላለየ ናይ ዱር ምግብታት እናምጽአ ንካርሎ ሃቦ። በዚ ኸኣ ዝተረድኦ ነገር እንተሃልዩ ክቐርቦ ከም ዝደሊ ነበረ። ካርሎ ግን ኩሉ ዝመጸሉ ምግቢ ክበልዖ ኣይደለየን፣ ይጽየፎም ነበረ። ብድሕሪ እዚ እታ ከውርዳ ኢሉ ዝጽዕር ዝነበረ ፍረ የምጽኣሉ። ካርሎ ኸኣ ደስ ኢልዎ በልዐ። እታ ፍረ ኣበይ ከም ዘላ ንምፍላጥ ነቲ ናይ ጫካ ቆልዓ ይኽተሎ። እታ ገረብ ከኣ ኣብ ጫፍ እቲ ጎቦ ነበረት። ካርሎ ነታ ገረብ ምስ ረኣያ ንምብላዕ ሃሪፉ እናጎየየ ይኸይድ። እቲ ናይቲ ዱር ቆልዓ ጠጠው ክብል ዋላ እንተነገሮ ክሰምዖ ኣይከኣለን። ናይቲ ገረብ ቀንዲ መርዛም ተመን ስለ ዝነበረ ብቕጽበት ንካርሎ ንምጥቃዕ ኣብ ኣፉ ተጠምጠመ። ካርሎ ሃንደበት ኮይኑዎ ብስንባደ ነቲ ተመን ዋላ ናብቲ ጸድፊ እንተደርበዮ ንባዕሉ እውን ምስኡ ወደቐ። ክነኽሶ እናመጸ ከሎ ኸኣ እቲ ቆልዓ ነቲ ተመን ይበኣሶ እሞ ይሰጎ። በዚ ኸኣ ካርሎ ደሓነ። ድሕሪ እዚ ካርሎ ድምጺ ሰሚዑ ድምጺ ናብ ዝሰምዐሉ ቦታ ይኸይድ። ኣብቲ ቦታ ኸኣ ምስቶም ኣግራብ ተመሳሲሉ ጠጠው ዝበለ ትሪሴራቶፕ ይርከብ። ኣብ ልዕሊኡ ኸኣ ብዙሓት እንስሳታት ኮፍ ኢሎም ነበሩ። ካርሎ ምስ ረኣዮ ይስንብድ። እቲ ትሪሴራቶፕ ከኣ ንካርሎ ነቲ ቆልዓ ሽሙ መን ምዃኑ ይሓቶ። ካርሎ ኸኣ ሽሙ ከም ዘይፈልጦ ይነግሮ። ዳሕራይ ብዙሓት ኣስማት እናጸውዑ ክጽውዑ ጀመሩ። ዳሕራይ ሽሙ ስፓ ምዃኑ ይፈልጡ። ብድሕሪ እዚ ኸኣ ካርሎን ስፓን የዕሩኽ ኮኑ። ብሓንሳብ ጽቡቕ ግዜያት ይሕልፉ። ስፓ ንካርሎ ምሕንባስ እውን የልምዶ። በዚ ግዜ እዚ ካርሎ ንቤተሰቡ ይናፍቖም ነበረ። ስፓ እውን ኣቦኡን ኣዲኡን ከም ዝሞቱ ብምልክት የርእዮ። ካርሎ እውን ኣቦኡ ከም ዝሞተ ብምልክት ኣርእዩ ይበኪ። ዳሕራይ ክልቲኦም ይተሓቋቆፉ እሞ ድቃስ ይወስዶም። ንጽባሒቱ ብርቱዕ ንፋስ ይለዓል። ካርሎ ኸኣ ነቲ ንፋስን መብረቕን ምስ ረኣየ ኣመና ይስንብድ። ምኽንያቱ ኣቦኡ ብኸምዚ ዓይነት ዘይተሓሰበ ሓደጋ ስለ ዝሞተ ይረኣዮ ነበረ። ድሕሪ እዚ እናጎየየ ናብ ሓደ ትሕቲ ገረብ ተሓብአ። እቲ ንፋስ ጠጠው ምስ በለ ስፓ ንካርሎ ካብቲ ዝነበሮ ኣውጽኦ። ካርሎ እቲ ከባቢኡ ፈራሪሱ ምስ ረኣየ ናብ ገዝኡ ዝኸደሉ መንገዲ ይጠፍኦ። በዚ ኸኣ ኣመና ሓዘነ። ንላዕሊ ምስ ጠመተ ዝነፍራ ዝነበራ ኣዕዋፍ ይርኢ እሞ ክሕግዝኦ ይጭድር። እተን ኣዕዋፍ ከኣ ንካርሎ ምስ ረኣይኦ እንታይ ከም ዝደለየ ይሓትኦ። እዘን ኣዕዋፍ የፍርሓኻ ነበራ። ካርሎ ኸኣ ናብ ገዝኡ ክወስዶ ይሓተን። እተን ኣዕዋፍ ግን ኣሽንኳይዶ ንምሕጋዝ ንዓርኩ ስፓ ንኽወስዳ ይጽዕራ ነበራ። ክጎይኦም እውን ጀመራ። በዚ ግዜ ክልተ ዳይናሶራት መጺኦም የድሕንዎም። ካርሎ ኸኣ ነቶም ዳይናሶራት ገዝኡ ክረክብ ንኽሕግዝዎ ሓተቶም። ንሶም እውን ሕራይ በልዎ። ኮይኑ ኸኣ መጀመርያ ላቫ ዳይናሶር ከዳልይዎም ይነግርዎም። ካርሎ ኸኣ ብደስታ ሓሳቦም ተቐበለ። ስፓ እውን ብቕድሚት ኮይኑ ነቶም ዳይናሶራት ላቫ እናሸተተ ይመርሖም። ዘለውዎ ቦታ በጺሖም ከኣ ብካርሎን ስፓን ሓገዝ እቶም ላቫ ዳይናሶራት የጥፍእዎም። በታ ምሸት እቲኣ ሰለስቲኦም ዳይናሶራትን ካርሎን ስፓን ኮይኖም ሓዊ ኣጊዶም እናሰሓኑ ግዜ እናሓለፉ ይዘናግዑ። ንጽባሒቱ ናይ ካርሎ ገዛ ንምርካብ ኩሎም ጉዕዞኦም ጀመሩ። በዚ ግዜ ካርሎ ኣብ ጥቓ ገዝኡ ዝነበረ ጎቦ ብርሕቀት ይዕዘብ። ድሕሪ እዚ ደስ በሎ እሞ ንስፓ ጥራሕ ሒዙ ገዲፍዎም ከደ። ድሕሪ ብዙሕ መንገዲ ስፓ ብዓውታ ክውጭጭ ከሎ ናቱ ድምጺ ዝመስል መሊሱ ይሰምዕ። በቲ ድምጺ ሰንቢዶም ከኣ ብርሕቀት ሓደ ነገር ተዓዘቡ። ናብቲ ቦታ ክኸዱ ክብሉ ካርሎ ፈሪሑ ንስፓ ብምሓዝ ናብ ዝሓሰቦ ክኸዱ ከም ዘለዎም ነገሮ። ዳሕራይ ኣብ ማእኸል መንገዶም እቶም ዘፍርሑ ኣዕዋፍ መጺኦም ንስፓ ሒዞሞ ከዱ። ካርሎ ንምትራፍ ክፍትን ክብል ናብ ጸድፊ ወደቐ። ሃለዋቱ እውን ኣጥፍአ። ኣብቲ ቦታ ኮይኑ ብሓሳብ ነቦኡ ረኣዮ። ኣቦኡ ኸኣ ዓርኩ ስፓ ኣብ ሽግር ከም ዘሎ ይነግሮ። ንኽሕግዞ እውን ይሓቶ። ኣቦኡ ካርሎ ካብኡ ንላዕሊ ከም ዝኾነን ዓርክኻ ከተድሕኖ ትኽእል ኢኻ ኢልዎ ካብ ጥቕኡ ጠፍአ። በዚ ኸኣ ካርሎ ካብ ዝወደቖ ተሲኡ ዓርኩ ንምድላይ መንገዱ ጀመረ። ዝከኣሎ ኩሉ ነገር ገይሩ ኸኣ ዓርኩ የድሕኖ። ድሕሪ እዚ ብርቱዕ ውሕጅ ይመጽእ እሞ ንኽልቲኦም ይወስዶም። ካርሎ ስፓ ምሕንባስ ስለ ዝመሃሮ ክጻወሮ ክኢሉ ነበረ። ንስፓ ሒዝዎ ይወጽእ፣ ደኺሞም ስለ ዝነበሩ ኸኣ ድቃስ ወሰዶም። ንጽባሒቱ ኸኣ መንገዶም ቀጸሉ። ናብቲ ጫፍ ናይቲ ጎቦ እውን በጽሑ። ናብቲ ታሕቲ ምስ ጠመተ ገዝኡ ረኣየ። ካርሎ ኣዒንቱ ብንብዓት መሊአን ኣመና ይሕጎስ። በዚ ሰዓት ናይ ስፓ ድምጺ ዝመስል ዝሰምዕሉ ዳግማይ ይሰምዑ። ንድሕሪት ምስ ተመለሱ ቤተሰቡ ኣብ ርሑቕ ኮይኑ ረኣየ። ከምኡ ዓይነት ብምዃኖም ቀስ ኢሉ ተጸግዖም። ቤተሰብ ክህልውን እዮም ኢሉ ሓሲቡ ይፈልጥ ኣይነበረን። ቤተሰቡ ምዃኖም ምስ ፈለጠ ኸኣ ናብኦም ተጸግዐ። ንሶም እውን ሓቒፎሞ ተሓጒሶም ይዘሉ። እስፓ ዋላ ቤተሰብ እውን ተረኸበ ክኸይድ ዝደልየ ግን ምስ ካርሎ ነበረ። ካርሎ ግን ኣየፍቀደሉን፣ ምስ ቤተሰቡ ክኸውን ከም ዘለዎ ነጊርዎ ተሰናቢትዎ በይኑ ጉዕዝኡ ጀመረ። ዳሕራይ ካርሎ ኣብ ገዝኡ በጽሐ። ሕርሽኦም ደሪቑ ኣዲኡ ባክን ሉድን ኮይኖም ዝረኸብዎ እናለቐሙ ነበሩ። ኣዲኡ ንካርሎ ምስ ረኣየት ብሓጎስ እናነብዐት ብጉያ ሓቖፈቶ። ሓውን ሓፍቱን እውን መጺኦም ይሓቕፍዎ። ብዙሕ መከራን ሽግርን ሓሊፉ ብምምጽኡ ኸኣ ነቲ ንብዙሕ ግዜ ዝሃርፎ ዝነበረ ዓሸራ ናይ ቤተሰቡ ጎኒ የቐምጦ። ብሓንሳብ ብደስታ እንዳነበሩ ኸኣ ትዕዝብትና ንውድእ። ፍትዋት ተኸታተልቲ መደብና፣ ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ፣ ሼር ብምግባር ዘለኩም ሃናጺ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ፣ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።